كبرات تكتاتلتنا نحجي أب استدينا عدينا زلنا بقطعة بزناي زوم مالتيو سلام كيدانيا دكتور سلام كيداني زبزحنا نفلت عينات تابعت سبعت مسلاتيا بأب مويا أدمى كيلا تعنا أمره كمون ممر أب يونيفرسيتي ويست لندن يا سلام سلام كابزن لعلين تكتاتلتنا ويسمعتنا من الله بزح لأنني مثلني دارك زبزح سفلت أكيو أبزحجي عدي ما كزلوه جن بعسران حموشن تقمتي أب حبرة أوروبا بحنت أبال بارلمان أي حبرت أب إرترا زتو كوريا حدا نشتي وعلاوي زتنيرو إرترا وانت ساتفكم موت ساتنياتون أمنتاي زتو كوريا نيرو انتاي علاموتي وعلا توعلا تغلب بزبلة ما قالوا يا أتسأل نايتي كل شاع راوند تيبل ديسكشن زبها نقول سو انت حدش نقرا له انت حدش مع بالتات له تي بوليسي تاتن مرقصتاتن ناي أوروبا حبرتي خلنا تنستفل على هاجرات انت ያለው ዘይተፈልጠ ወይ ድማ እንታ ያለው ሓድሽቲ ምዕባለታት ብዝብል ካብቲ ዝተፈላለዩ ኣካላት ዝግበር ኣኼባታት ሓደ እዩ ኢንፎርሜሽን ናይ ምቅያር ሓሳብ እዩ ነይሩ ፓርቲኩላርሊ ናይ እዋን እዚ እቲ አቺቭ ክንገብሮ ዝደለና ነገር ዝነበረ ግን ስርዓት ኤርትራ ኣብ ውሽጢ ኤርትራ ይኹን ኣብቲ ዞባ ከምኡውን ካብኡ ሓሊፉ ነቶም ኣብ ኣውሮፓ ዘለና ስደተኛታት ከይተረፈ እንታይ ፀገማትን ፅልዋታትን ከም ዘለዎ እዚ ድማ ኣብቲ ሙሉእ ስእሊ ከኣቱ ከም ዘለዎ ክገልፅ ዝደለናሉ ኣኼባ እዩ ነይሩ ሶ በዚ ምክንያት ካብ ዝተፈላለየ ኣካላት ሕፅር ዝበለ መግለፂታትን ከምኡውን ናይ ሕቶን መልስን ግዜ ነይሩ ማለት እዩ اوكي ايرتراون تعديما نرى بدرجه امباسي مالتيو ابتي نشتي سوشيال ميديا خمس رأنايو جن تذهبوا مجلس عدما كمزي اوكي هو عدما كل شع كفوت عدما ونسلا زخونه ازان اوفيشال كمزي اوفيشال ملاش نمهاب تعدم نجر ينبرن اوف كورس وكيل ناي هقدف منبارو ዓብ ነገር እዩ ንዓና ፅቡቅ ዕድል እዩ ነቶም ዝሰምዑ ዝነበሩ ሰባት እውን ፅቡቅ ነቶም ኤርትራውያን ዘይኮኑ ሞ ሰምዑ ዝነበሩ ሰባት እውን ፅቡቅ ዕድል እዩ ነይሩ ነቲ ወኪል እውን ፅቡቅ ዕድል መሃበ ነይሩ ተዝጥቀመሉ ፅቡቅ ገይሩ ሲ ካብ ናታቶም ፐርስፔክቲቭስ እውን ዘሎ ነገር ክገልፅ ምኽኣለ ነይሩ ይብል ግን በንፃሩ ዳርጋ መፅእ ኣለኹ ሰሚዕኩም ኣለኹ ወላ ሓንቲ ኣይትገብሩን ኢኹም ገለ ዓይነት ጥራይ ልዩ እታ ማይክሮፎን ዓፂዋ እታ ዝረኣኽዋ ማለት እዩ ብድሕሪኡ እንታይ ስዒቡ ቀፂሉ ድዩ ሰሚዑ ድዩ ወፂኡ ድዩ ወላ ከመይ ቀፂሉ ብጣዕሚ አንፎርቹኔት ነገር እዩ ምክንያቱ መልእኽቱ ኩሉ እዚ ናይ ዲፕሎማስያዊ መድረኽ እዩ ማለት ብዛዕባ ሓንቲ ኣኼባ ዝቕየር ነገር ከም ዘየሎ ኩላህና ንፈልጥ ኢና ማለት ኩሉ ኣብዚ ጉዳይ እዚ ተመክሮ ዘለዎ ሰብ ኩሉ ካብ ሓደ ኣኼባ ዝልወጥ ዓብ ነገር ከም ዘየሎ ይፈልጥ እዩ እንታይ ደኣ ንእሽተይ ነገር ናይ ሽፍት ናይ ኣተሓሳስባ ሽፍት ናይ ረኣያ ሕቶታት ዘለዎ ሰብ ዝምለሸሉ መድረኽ እዩ እምበረ ካብኡ ንላዕሊ ኣብኡ ተወሲኑ ኣብኡ ዝቕንፀል ወይ ኣብኡ ዝቑረፅ ወይ ዝቕፀል ነገር የለን ወኪል ናይ ህግደፍ ኣብኡ ምንባሩ ነቲ ዕድል እቲ ነቶም ኣብኡ ዝነበርና ኤርትራውያን ንኸፈራርሕ ጥራሕ ተጠቂሙሉ እምበር ሓንቲ ነገር ኣይተምፅኡን ኢኹም መቸም ንኣውሮፓ ሕብረት ከምኡ ይትብሎምን ኢኻ ንዓና እዩ እቲ መልእኽቲ ነይሩ ሕጂ እሱ እዩ እቲ ብጣዕሚ ኣሰካፊ ወይ ከዓ አንፎርቹኔት ዝገብሮ ኣክቹሊ ንዓና هو بقى كمزيهم زجاجو نزي خمزي زاكل مدرسي تدقموا قدايا بالكم من عخاتكم نملاش جزاي وسدني سخاتكم زي تدقموا سباتكم زي تربحوا سباتكم قل ما أنا من كم زخونكم ريقكم على خو عينت تسمعت نيرو نحنا ونكم وين نبل نيرنا
ኣብቲ ውሽጢ ሃገር ብፍርሕን ብራዕድነት ህዝቢ የንብሮ ኣብቲ ዞባታት ዕድል ኣብ ዝተረኽበሉ ኣጋጣሚታት ከምዚ ኣብ ትግራይ ዝረኣናዮ ነቲ ናይ ራዕዲ መስመራቱ የንውሖ እንደገና ኣብ ኣውሮጳ በፂሑ እውን ከምዚ ዝሓለፈ ክረምቲ ኣብ ሳመር ዝረኣናዮ ከምኡ ከዓኒ ሓውራቱ ብምዝርጋሕ ናይ ምፍርራሕ ተልእኮኡ እዩ ዝቕፅል እቲ ስርዓት ኢና ንብል ነርና ኣነ ካብ መጀመርያ ዝነበረ ኮይኑ ይስማዓኒ ኣብ እንታይ at what point ከም ዝኣተወ ኣይዝክሮኒ ክዛረብ ከሎ ጥራሒ ኖቲስ ገይረዮ ሰብ ከም ዝኣተወ የርኢ ነይረ ግን መን ከም ዝኾነ ይረኣኹን ነይረ ኣብ መንጎ ብድሕሪኡ ነዚ ኢሉ ሓደ ክልተ ሰባት መሊሶምሉ እቲ ብዘደንቕ መንገዲ መሊሶምሉ ሓደ መንእሰይ ተቃላሳይ ነይሩ ብትግርኛ ክዛረብ ተርጉሙለይ ትኽእሉ ተኮንኩም ኢሉ ብጣዕሚ ልቢ ዝትንክፍ ምላሽ ይብሉ እቲ ኣብ ሕቆይ ዘሎ ስምብራት ተዘርእየካ እንታይ ምበልካ እቶም ካብ ጎነይ ዝጠፍኡ መቃልስተይ ኣሕዋተይ መትዓቢተይ ናታቶም ታሪክ ከተዝነግረካ እንታይ ምበልካ ኢሉ ክምልሰሉ ከሎ I think ንዓይ ልበይ ተንኪፉኒ እሱ እውን ክፃወሮ ስለዘይከኣለ ካልኦትን ብጣዕሚ መንእሰያት ተቃለስቲ በዓል በነሳ ፀሃዬ ካልኦትን ዘለወን ሕቶታት ካልእላ ከለዋ ክፃወሮ ስለዘይከኣለ ገዲፍዎ ከይዱ ማለት እዩ ኦኬ ድሓን እዚ ሓደ መዓልቲ ምናልባት ተስፋ ሓቢልና ክንምለሶ ንኽእል ንኸውን ብዛዕባ ደቂ ኣንስትዮን ምጥባቕ ሰብኣዊ መሰላትን ኣብ ዝብል ብፍላይ ኣብ ናይ ጀኔቫ ኩነታት ናይ ወኪል ናይ ህግደፍ ነዊሕ ዓመታት ከታተል ፀንሐ ድሒሩ ነቲ ስርዓት ከም ዝገደፍዎ ዝብል ሓበሬታታት ኣሎ ሕጂ ብልቦም ድዮም ዝድግፍዎ ብልቦም ድዮም ዝጣበቕሉ ነቲ ኣብ ኤርትራ ዘሎ ስርዓት ወይ ዝገብሮ ዘሎ ቁኑዕ ኢሎም ዝኣምኑ ካልእ ኣርስቲ እንድዩ ናብታ ስፔሲፊክ መልሰኪ ዶክተር ሰላም ኣብዚ ናይ ሕብረት ኤውሮጳ ኣነ ንኣብነት ኣብ ኤውሮጳ ካብ ዝመፅእ 14 ዓመት ኮይኑ ኣሎ ዶክተር ሰላም ናይ ሽዑ ሰላም ማለት እዩ ቅድም ቅድሚ 14 ዓመት ኣቢሉ ኸውን ተደጋጋሚ ዝርኤክ ብዝናይ ሕብረት ኤውሮጳ ብዛዕባ ሰብኣዊ መሰላት ክጣበቕ ናይ ኤርትራ ኣብዚ 15 ዓመታት ኣነ ዝረኣኹ ጥራይ ብውሕዱ ማለት እዩ ቅድሚኡን ክኸውን ይኽእል እዩ እንታይ ፍልሊ ይርኢ ክሉ ዶክተር ሰላም I think ብክልቲኡ ሳይድ ብናህና ሳይድ እውን በቶም ናይ ኣውሮፓ ሕብረት ሳይድ እውን ክልተ ምዕባለታት ኣነ ብቀዳማይ ዘስተብሃልኩ ሓቂኻ ኢኻ ኢንፋክት ኣብቲ ኮፍ ኢልናሉ ዝነበርና ቦታ ቅድሚ 15 ዓመታት እታ ቦታ እቲኣ ኮፍ ኢለ ከም ዝነበርኩ ከማን ዘኪረ እቲ ኢሹ ዝተፈላለየ እዩ ነይሩ እቶም ከባየ ብየይ ዝነበሩ ተቃለስቲ ከዓኒ እዋ ዝተፈላለዩ ነይሮም ሓደ ብናህና ሳይድ ዘሎ ለውጢ ዝብሎ ብናህና በቶም ኤርትራውያን ተቃለስቲ ሳይድ ዘሎ ለውጢ ዝብሎ ካብቲ ሽዑ ግዜ ቅድሚ 15 ዓመት ዝነበርና ተቃለስቲ ብዝተፈለየ መንገዲ ግዳይ ናይዚ ስርዓት እዚ ፕራይመሪ ግዳያት ዝኾኑ ሰባት ወፂኦም ክዛረብሉ ዝጀመሩሉ መድረኽ ኢና ዘለና ትቀደም እቲ መድረኽ ዝቆፃፀርዎ እቶም ኦፍኮርስ የድልዩና እዮም እቶም ምሁራትና እቶም ናይ ፖለቲካ ፍልጠት ዘለዎም ሰባት ወይ ኣትሊስት ግዱሳት ዝኾኑ ሰባት ነይሮም መብዛሕትና ቅድሚ ናፅነት ዝወፃና ወይ ከዓ ሽዑ ንኣሽቱ ዝነበርና ገለ ስለ ዝኾነ እቲ ምረት ናይቲ ዘሎ ኩነታት ከም ሪፖርት ኢና ነቕርቦ ከም ሪፖርት ኢና ንፈልጦ ነርና እዞም ሕጂ ዘለው ተቃለስቲ ብዙሕ ግዜ ካብ ፐርሰናል ኤክስፒሪየንሶም ንዓታቶም ሳዋ መዳለዊ ብርቱዓት መንእሰያት እዩ ወይ ከዓ ነቲ ሃገር ዝጠቅም ዘሎ ነገር ኢልካ ከተእምኖም ዘይትኽእል ነገር ስለዝኾኑ እቲ ሎቢይንግ ወይ ከዓ እቲ ነቕርቦ መርትዖታት ዱልዱል ኮይኑ ኣሎ ብዝተፈላለየ ቋንቋታት እዮም ዝዛረቡ መብዛሕትኦም ከዓኒ ሱቅ ከተብሎም ዘይትኽእል ዓይነት ሰባት እዮም ስለዚ እሱ ሓደ ነቲ መገዲ እውን ናይቲ ስደት እውን እቲ ናይ ንኣውሮፓውያን ዘሕስቦም ነገራት ናይ human trafficking ይኹን ገለ ከማና ብሪሰርችን ብሪፖርትን ከይኮነስ ኣብ ሂወቶም ብዘጋጠሞም ነገር ዝፈልጡ ሰባት ምህላዎም ነቲ ኤቪደንስ ቤዝ ብጣዕሚ ስትሮንግ ዝገብሮ ካልኣይ ነገር
ከምቲ እትቅድሚ ሕጂ ንብሎ ዝነበርና ነገር እዚ ስርዓት እዚ ክእረም ክዕረይ ዘይክእል ስርዓት እዩ ኣብቲ ኣክሽናቱ ፀገም ኣለዎ እቲ ዝገብሮ ነገር ገፊሕ ዝኾነ ፀገም እዩ ዘለዎ ክንብል ከለና ትቀደም ኣባና ጥራሕ ኣብ ኤርትራውያን ጥራሕ ዝተወሰነ ነገር ስለዝኾነ ብዙሕ ኢምፓክት ኣይነበሮን ሕጂ ግን መርትዖታት ካብ ትግራይ መርትዖታት ኣብዚ ኣብ ኣውሮፓ ዝግበር ፀገማት ዘሎና ፀገማት ከም ስደተኛታት ከነርኢ ምጅማርና ፍሉይ ክስታይ ይህቦ ልክዕ ብኡኡ መጠን ከዓኒ መቸም ኢንተርናሽናል ኣብቲ ኢንተርናሽናል ሎቢይን ኩሉ ሻዕ ካብቲ ንሕና እንደልዮ ኣዝዩ ስሎው እዩ ኩሉ ነገር ቀሲሉ እዩ ብጣዕሚ ቀሲሉ እዩ ዝረኣይ እቲ ዝሰራሕካዮ ነገር ዝረኣየካ ከም ዝተረድኦም ዝርዳእካ ስለዚ ከቢድ ፃዕሪ እዩ ዘድልዮ ተስፋ ከይቆረፅካ ብዙሕ ፃዕሪ እቲ ሓደ ካብቲ ሽዑን ዝረኣኽዎ ነገር ኣነ ንባዕለይ ያው እንታይ ኢኻ ትገብር ኢንተርናሽናል ሎቢንግ ክትገብር ከለካ ብዙሕ ግዜ ኣብቲ ነቲ ኤቪደንስ ቤዝ ኢኻ እንዳደልደልካዮ ትኸይድ ስለዚ ሓንቲ ንእሽተይ ኢንፎርሜሽን ክትውስኽ ከለካ ሽዑን ኢምፓክት ከምፅኡ ኢልካ ይኮንካ እንትሓስብ ግን ኣብቲ ዝመፅእ ዘሎ ኮንሲደሬሽን ንዕኡ ዝጠቅም መርትዖ ኢኻ ትውስኽ ደለካ ሽዑ ኣብቲ ይኸውን እዩ ኢሎም ዝኣመንሉ እዋን ቦልድ ዝኾነ ትርር ዝበለ ነገር ክገብሩ ይሕግዞም ሓደ ካብኡ ኣብ ኒውዮርክ ሽዑ ናይ ኒውዮርክ ናይ ጀነራል ኣሰምብሊ ናይ ዩኤን ይቅፅል ስለ ዝነበረ ሓደ ካብቲ ዝረኣናዮ ነገራት ሽዑ እቲ ትርር ዝበለ ስቴትመንትስ ካብ ኣውሮፓዊ ሕብረት ክወፅእ ርኢና ነርና ብፍላይ ናይ ስርዓት ህግደፍ ኣክቲቪቲዝ ኣብቲ ዞባ ዝምልከት ብፍላይ ከዓ ኣብ ትግራይ ዘለዎ ኩነታት ዝምልከት ትርር ዝበለ ስቴትመንትስ ክወፅእ ርኢናዮ ነርና ዳይሬክትሊ ኢምፓክት ኣለዎ ክንብል እኳ ተዘይከኣልና ኢንተርናሽናል ካምፔይኒንግ ወይ ከምኡታት ነገር ብኮንሰንሰስ ስለዝኾነ ዝሰርሕ ነቲ ኮንሰንሰስ ድምፅካ ኢኻ ትሕውሰሉ ኦኬ ፅቡቅ ዶክተር ሰላም ኣብዚ 15 ዓመታት ኣነ ዘርከብኩሉ ግዜ ወላ ቀድሚ እውን ሕብረት ኤሮጳ ኣብ ኤርትራ ዝነበሮ መርገፂ ሓንሳእ ፅንዕ ዝበለ ይመስል ሓንሳእ ፎክስ ዝበለ ይመስል ኣብዚ እዋን እዚ መርገፂ ሕብረት ኤሮጳ ኣብ ኤርትራ ብፍላይ ኣብቲ ናይ ሰብኣዊ መሰላት ድሕሪኡን ናይ ትግራይ ተታሒዙ እዚ ትግራይ ዝተካየደ ኩናት ተታሒዙ መርገፂኡ ከመይ ኣሎ ኣብ ልዕሊ እዚ ሕብረት ኤሮጳ ኣብዚ እዋን እዚ ንኤርትራ ሰብኣዊ ሓገዝ ይኹን ወላ ዴቨሎፕመንታል ኤድ ናይ ልምዓት ሓገዝ ዝገብሮ ዝስልዑ ባጀታት ኣሎ ድዩ ዲቨሎፕመንት ኤድ የለን ምክንያቱ ዲቨሎፕመንት ኤድ ተለውን ብጣዕሚ ቁሩብ እዩ ነግሊጅብል እዩ ዲቨሎፕመንት ኤድ ኩሉ ሻዕ ናይ ኣውሮፓ ሕብረት ዲቨሎፕመንት ኤድ ተዘይተጋጊ እቲ ቁፅርታት ሕጂ ረኣኸወና ኢለንቀነ ግን ኩሉ ሻዕ ምስቲ ከመይ ፕሮቶኮላት ኣሎ ዲቨሎፕመንት ኤድ ሪሊዝ ክኸውን ከሎ ኣብቲ ዘሎ ኣኼባታት ኣብቲ ዝግበር ዝርርባት ሂውመን ራይትስ ኣዛን ኣጀንዳ ይቐርብ እዩ ሕጂ ብዙሕ ግዜ ይፍቀድ እሞ ሕጂ ናይ ዝተወሰነ ኣማውንት ባጀት ይፍቀድ እሞ እቲ ናይ መጀመርያ ትራንች ወይ ክወሃብ ሬዲ ኣብ ዝኾነሉ ወይ ቁሩብ ሪሊዝ ኣብ ዝኾነሉ እቲ ዝርርባት እቲ ኮቶኑ ኣግሪመንትስ ኣሎ ኮፍ ኢልካስ ኣጀንዳ ናትካ ኣውሮፓ ሕብረት ናቱ ኣጀንዳ ይቕርብ ኤርትራ ናቱ ኣጀንዳ ይቕርብ ዝርርባት ኣሎ ሕጂ ኣብቲ ዝርርባት ኩሉ ሻዕ እቲ ኣውሮፓ ሕብረት ዝፀቕጠሉ ናይ ሂውመን ራይትስ ኣጀንዳ ስለ ዘሎ ነዚ ድልዋት ስለዘይከውን ህግደፍ ብኡ ምክንያት ሳብሲኮንት ባጀት ሪሊዝ ከይኮነ ይተርፍ ሕጂ ናትካ ኢንትረስት ኣብኡ ከም ዝኾነ ፈሊጠ ነይረተ ዝኸውን እቲ ፊገርስ ከኣምፂኤ ተዘራረብናሉ ነርና ግን መብዛሕትኡ ግዜ ናተይ ርድኢት ከምኡ እዩ ኣውሮፓ ሕብረት ሂማኒታርያን ዝኾነ ነገራት ክገብሩ ተስፋ ይገብር ክገብሩ ክህሉ ምክንያቱ እሱ የድልየና እዩ ናይ ሕክምናዊ ይኹን ናይ ከምዚ ናይ ፀዓት ገለ መለሲ ከምኡታት ስለ ዘድልየና እንተዝህሉ ንዓይ ሓጎሰይ እዩ እሱ ክተርፍ ከሎ ንዓና ፅቡቅ ኣይኮነን ከም ኤርትራውያን ኦፍኮርስ ነቲ ስርዓት
እሱ ዝሕግዘሉ መንገድታት ይህልው ግን ንዕኡ ክንፃወሮ ጥራሕ ኢና ዘለና ምክንያቱ ንሕና ህዝብና ብዘይ ብናይ ሕክምና ሕፅረት ወይ ድማ ናይ ኣፋውስ ዘይምህላው ገለ መለ ክሳቀይ ከሎ ንዓና ዝጠቅሙ ነገር የብሉን ከም ዋላ ለውጢ ናይ ስርዓት እንተደለና እውን اوكي حراي اتا ناي 25 ጥቅምቲ ኣብ ሕብረት ኤውሮጳ ዝገበርኩም ማእኸባ ብኮሚሽን ሰብኣዊ መሰላት ሕብራት ሃገራት ዝተመዘዘ ናይ ኤርትራ ሰብኣዊ መሰላት ከጽንዕ ስፔሻል ራፖርተር ዶክተር መሐመድ ባቢከር እውን ተረኺቡ ነይሩ ዶክተር መሐመድ ባቢከር ስጋ ሕጂ ማለት ኩሎም ወላ ቅድሚ ዝነበሩ በዓል ሻይላ ኬታሩስ ናብ ኤርትራ ከኣትዋ ይተፈቅድሎምን ዝእክቦ ፀብጻብ ካብ ደገ እዩ ዶክተር መሐመድ ባቢከር ደቕረቦ ፀብጻብ ምናልባት ፍልይ ዝበለ ነገር ተነይሩ ብዛ ዝተኣከብኩምላ ዋዕላሞ ዶክተር ባቢከር ስቴትመንቱ ይብሊ ኢኹ ኣብኡ ነበረ ምክንያቱ ኣብ ኒውዮርክ ነይሩ ኣብ ኒውዮርክ ናይ ጀነራል ኣሰምብሊ ስለ ዝነበረ ኣብቲ ስቴትመንት ያው ቀፃሊ እቲ ሃገራዊ ኣገልግሎት ይኹን እቲ ማእሰርትታት ይኹን እቲ ኩሉ ዘሎ ፀገም ቀፃሊ ከይቋረፀ ይቅፅል ከም ዘሎ እዩ ኣቕሪቡ እዚ ድማ ሓድሽ ነገር እኳ ኣይኩን እምበረ ምስቲ ሞመንተም ዝኸይድ ማለት ሲ ብዙሕ ነገር ስለ ዘይተሰምዕ ሕጂ ኩሉ እቲ ኣጀንዳ ብናይ ኣብ ኢትዮጵያ ብዝኸውን ዘሎ ነገር ተታሒዙ ስለ ዘሎ መብዛሕትኡ እቲ ኣጀንዳ እቲ ኣብ ውሽጢ ኤርትራ ዝኸውን ዘሎ ነገር ሃይላይት ምግባሩ ብጣዕሚ ኣገዳሲ እዩ ኣብዚ ግዜ እዚ ምክንያቱ ሓደ ናይቲ ሓደ ነፀብራቅ እዩ ስለዚ ነቲ ሓደ ክንገድፎ ገዲፍና ነቲ ሓደ ጥራሕ ህግደፍ ኣብ ኤርትራ ወይ ኣብ ኢትዮጵያ ዘለዎ ተራ ጥራሕ ኣይኮነና ፀጋሚ ኮይኑና ዘሎ ንዓና ኣብ ውሽጢ ኤርትራ ዘሎ ነገር እውን ንዓመታት ተዛሪብና ብዙሕ ሰማዕ ዘይረኸብናሉ ነገር እውን እሱ ኣብኡ ኢምፒዩኒቲ ስለ ዘሎ ኣብኡ ብዝገብሮ ኣክሽንስ በዳሂ ኣካል ስለ ዘየሎ እዩ ዝቕፅል ዘሎ ዝብል ናሬቲቭ እዩ ዘለና ሕጂ መብዛሕትና ስለዚ ንዕኡ ዘደልድል ነገር እዩ ነይሩ ኣብ ጉዳይ ስደተኛታት ይኹን ኣብ ጉዳይ ኣብ ውሽጢ ሃገር ዝኸውን ዘሎ ነገራት ምስኡ ከዓኒ እቲ ዘሎ ምስቲ ግዜ ምንዋሕ ተተሓሒዙ ዝመፅእ ነገራት ንዕኡ ኩሉ እዩ ሃይላይት ገይሩ اوكي دكتور سلام كم كيلا ناي تعنا سنة أمره أب تروما زد هبه بزح جزء في الله مس سدتنياتات مس هيمان رايس تحازيو بزح وان تدهولو أرستيو أبزون تزي تجاجي مسوس تحازي أغربكمو تاينيرو سك قرب ساماري كتبنا بزعباتي زغلبكيو ኣነ ጥቅልል ብዝበለ መገዱ ከምቲ ዝበልካዮ እዩ እቲ እሱ እዩ ናተይ ፎከስ ብብዝሒ ኮይኑ ዘሎ ሕጂ እንታይ እዩ ነይሩ እቲ ሕመረት ናይቲ ዝዛረቡ ዝነበርኩ ነገር ኣብዚ ግዜና ንሪኦ ዘለና ውግኣት ዋላ ኣብ ጋዛ ንሪኦ ዘለና ሲ እተን ናይ መጀመርያ ግዳያት ዝኮና ዘለዋ ደቂ ኣንስትዮን ቆልዑትን እዮም እቲ ቀደምሲ ቆልዑትን ደቂ ኣንስትዮን መጀመርያ ሬስኪው ይግበሩ ነይሮም ሕጂ ግን ናይ መጀመርያ ግዳያት ቆልዑትን ደቂ ኣንስትዮን እዮም ዝኾኑ ዘለዉ እሞ እዚ ብጣዕሚ ኣሰካፊ ነገር እዩ ንኩላህና ንዓለምና ኩሉ ከሰክፍ ዝግብኦ ነገር እዩ ኣብ ትግራይ እቲ ናይ ትግራይ ኩናት ንዕዘብ ዝነበርና ሰባት እውን እቲ ኣዝዩ መጀመርያ ዝተዓዘብናዮ ነገር ንሱ እዩ ነይሩ እቶም ግዳያት ዝኾኑ ዘለዉ ሰባት ሲ ቆልዑት ደቂ ኣንስትዮ ኣረገወት ሰባት ገለስ ብዝሒ ግዳያት ይኾኑ ነይሮም እሞ እዚ ከዓኒ ኣብ ውሽጢ ኤርትራ ንሪኦ እውን ካብኡ ዝተፈለየ ኣይኮነን ማለት ትፍርሕን ትጭንቅን ትራዕድን ሲ ሓደ ዓይነት እዩ ንቆልዑን ንደቂ ኣንስትዮን ኣረገወት ሰባትን መራሕቲ ሃይማኖትን ንዓታቶም ግዳይ ምግባር ነቲ ህዝቢ ቴሮራይዝ ንምግባር እዩ ዝግበር ከምዚ ከም ታክቲክ እዩ ዎር ታክቲክ ናይ ዘበና ዎር ታክቲክ እዩ ሕጂ እቲ ራዕዲ ምፍጣር ከዓኒ ኣብ ውሽጢ ኤርትራ እውን ከምኡ እዩ ኣብ ውሽጢ ኤርትራ እውን መብዛሕትኡ ዝግበር ነገር ራዕዲ ንምፍጣር እዩ እቲ ዋላ እቲ ናይ 2016 ናይ ሂውማን ራይትስ ኮሚሽን ሪፖርት እውን ሓደ ካብቲ ብገፊሑ ዘርኣዮ ነገር ኤርትራ ብፍርሒ ህዝቢ ኤርትራ ብፍርሒ ከም ዝኾነ ዝግዛእ ዘሎ ፍርሒ ከም ዝኾነ እቲ ዝዓበየ
تزعبي ويبن ناي سرعات هجي إزي نجارزي تزعبي تسجم زمصون تايو ناتي ميموري ناتي نايتي مرات لوكيو دقبرو أبكندي بروسس نقبرو traumatized كنكون كلنا بك أبوش أنا يسترف هجي أب حدا سب أب حدا قول أب حدا سبيت راح كيك هنا أب تملو حبرة سب هجي كابو كنت تصل ممكن قبل شعو تباهي تودي وتباهيلو وي post political violence situation متسيو تباهيلو humanitarian aid وها وي development aid وها بقال تهزب جن موفك قبل رايك لأنه أبو يلوك تخون سلازي ناي جدن نزي كن حسبلو كن كلالنا ن peace building ون peace building يبهال بزح جزيجن تسبع وش تيوزلو ثم راح تسمع قبرو سلام بهالو كم زرسعو يمسلو كرسعون يخلو يوم ساعتهم قدات سلازي يكونوا تهزبقن تمرات وشتو يسترف سلازي إذن قداي زخاني تزغط زلزلو مراح كدلي كله نعا إيزتنا خفا زياتهم قد محج 5 زقبر خم يوم زياتهم كل شع كم زيهم قبل كله تهزبخا مستبوشتو زلو نقر سلاز زخيد يلعل مالتي نوق سلاز اندحر عالمنا وي زوبانا نعنا هادرناون كم إرتراويان سلام كونلنا ندحر ندلي كوين ويكا سلام كم متصائي كونسيدر كقبر ندحر ندلي كوين ناسي أبزناي تروما قدام بفلاي وور تروما بفلاي كولكتيف تروما بحبرة تسب درجة متسنى تروما أدريست خونا لو زبل حزر زبالة خستاي غريبة أكين كابز زبال بوين أوح مثلا نخافت أتصبقوا سايكولوجي تتحازن ديو مالت بزحت نابنت كبايات حيسكي أبي إرتراب زحلفنا يهوت زغون عينت حنت معلت تغلت معلت مأسر كم مأسرت زين حسبوا له درجينا بس إحنا حجي من البات تي ثيرابي نايت تروما كولكتيف أبي حبرت سد دار دا هايوم سكتكا أزيو أب سايكولوجي زبالة يدحنا وين أتونينا حجينا كلا خوزنا أبي إرتراب زعبا سبعة مسألة استمحش النجار يلا كل سبي فولتايو بنت أرجن أبوليتيكا بزح مقمت آلات نرق لنا بزي دقة بفلاي أو تعدي تعزيو سلازلو تعزي له السوز فترة خاء بتحدث صبوا لنا زمسل بتحدث صبوا يكونن سقينا يتردد خمولنا زمل قط عنا من إسيات نزنا برجينا حمدو فتير له بسبب أو مسألة ببوليتيكان كم يتريو دكتور سلام هو أو كبير حتى مخنياتو انتاي مسلكا تي متأيار نايستفى بوتا متأتي مرقصيخا مغيار زمسل زلو نجر كله مرقصيخا مغيار يكونن قاليو بحبو تتحيزو زنبرا مرقصينا بقهد زواتسلو يو قاليو خاني كابزس زحيش بزبل كابزي أتومسي زوم زلو يحشونا زبل نجاريو كاب فرحز متص نجاريو قاليو خاني كابسل إزمت نجاريو سلازي كل حدا عينك جرا أهليوني كنوح كل حدا زخون قالسي بزعبا زخون نجار تقبرو قالسي كنوح كله كم زيتات عينت نجار تتصبيو نجاريو مخنياتو سبات يعابيو من سقاسات وني عابيو حدشتي بتحتي زمتسو اكتيفيست صارلو ناتاتهم عينت ابروتش دلوهم كلمه لازم كان زيتات كون كله شيفت سي ناي جدنيو جن زخلو دابلكو ها خلهم كبيد ونيو حنسا يسنبدك يوتي تزقرب مرد إتات مجلس إتات تزرب زبها النجار جنرالي خري أخور له أنا نبتي كون زلوا قال سيموف نكبر لنا إزبل نعيان كابرتبل كجبرني خيليو جل أتيك المحجي زخور بدل اندامت أخور له زي ما قلت أنا إلساقم نيرو امباري إذا حج زلوا قطعة ناي زخونة سب كهبو زخ الملاشو ناي as a psychologist it's within the normal range بهال سبسي كم زعينت بدل كبس حقولو رياك زقبرو نجر كم زي يخون زلوا سلازي أنا نايت عنا يزبلو زحج زلنا يون نجرت نايت محج عنا عين بروني يزبل مخنياتو تزبط حنا بدل
بتعم عابو خلوت نحنا نقبرو ملاش حجنا بنت كندي جزي أنا خون سخاون غير كله خارج عيني كندي بيتيشنات فرينا لنا أزدو سرعة هدف بيتيشن دبال نجر كم زردو right እንደገና ማለት ብጣዕሚ ንእሽተይ ነገር ከጋጥሞም ከሎ ሰባት ዋላ ዳያስፖራ ዘለው ሰባት ትዝህብዎ ምላሽ ተመጣጣንን ኖርማል ሰብ ዝገብሮን እዩ ንሕና ግን ከምኡ ኣይነበርናን ሕጂ ናብኡ ንበፅሕ ኣለና ሓደ ካብኡ እቲ ቶም ዝዛረቡ ዘለው ወይ ነቲ መድረክ ሒዞሞ ዘለው ፕራይመሪ ግዳያት ስለ ዝኾኑ እዩ so authentic ዝኾነ ምላሽ እዮም ዝህብሉ ዘለው so እሱ ከም ሰብ ከም activist ከም member of the community ከምኡ ይብል ኣብቲ ፖለቲካ ክንመጽእ ከለና ነዚ ከመይ ጌርና ኢና ንጥቀመሉ ወይ ድማ ንጥቀመሉ ከምዚ how do we abuse it ወይ how do we ንሕና ነገር ንገብረሉ ማለት ኣይኮነን how do we ነዚ galvanize ንገብሮ ከመይ ጌርና ኢና ነቲ እዞም መንእሰያት እዚኣቶም ሁሊጋንስ ክኾኑ ደልዮም ወይ ድማ ኣይኮኑን ዝገብሩ ዋጋ እዮም ዝኸፍልሉ ዘለው ስለዚ ነዚ ዋጋ እዚ ነቲ ዝድለይ ዘሎ ኢምፓክት ንኸምፅእ which is ለውጢ ኣብ ዓድና ለውጢ ኣብ ሃገሮም ለውጢ ንዴታቶም ንኽመፅእ እንታይ ክግበር ኣለዎ ዝብል ነገር ምሕሳብ ሕጂ ንሕና ንስኻቶም ካልኦትን ዓቢና ኢና no like where matured ዝኾነ ምንቅስቃስ ክንፈጥር እቲ ሓላፍነት ናትና እዩ መንእሰይ ኩሉ ሻዕ ከምኡ ዓይነት ነገር like engine እዩ ድኸውን ሞቲ እቲ ምምዕርራይ ምምእዛን ገለገለ ንሕና እንድሕር ፌል ጌርናዮ ወይ ናታቶም ጉዳይ ክቕህም እዩ ከምቲ ቅድሚኡ ዝነበረ ክስታይ ወይ ከዓኒ ናብ ዘይማእዝኑ ክኸይድ እዩ ከም ሕብረተሰብ ከዓ ኩላህና ክንብደል ኢና ብኡ ምክንያት ርግፅ ኣብዚ ሕጂ እንታይ ኢኻ ትዕዘብ ንስኺ ከም ብፍላይ ኣብ ሰብኣዊ መሰላታት ትግደሲ መን እዩ ብዘየገድስ ዓመፅ ወይ በደል ክበፅሑ ከሎ ብጎነፅ ክረም ከሎ ዓባይ ሰበይቲ ቆልዓ መን እዩ ካበናይ ሳይድ ብዘየገድስ ንኩሉ ትኹንንዮ ኢኺ ኢለ ዝኣምን ምክንያት ክህልዎ ክእል ኸውን እቲ ዓመፅ ካበይ ተበጊሱ ናበይ በፂሑ ኣብዚ ሓደ ፍልልይ ኣለና ብዙሓት ኤርትራውያን ፍልልይ እንታይ እዩ ኣብ ዴሞክራሲን ሰብኣዊ መሰልን ዘለና ኣረኣድኣ ምናልባት ኣብ ተስተሓተ ደረጃ ክኸውን ይኽእል እዩ ንኣብነት ኣብ ዓድና ዘይገበርናዮ ኣብዚ መፂና ክንገብሮ ዓዲ ዴሞክራሲ ስለ ዝኾነ ድላይ የገብር ወይ ከዓ መሰለ እዩ ዝበሃል ኣዘራርባታት ተሰሚዕ ኢኻ ብዙሕ ግዜ ህዝብና ብዛዕባ እዚ ንቕሓት ክህልዎ ዴሞክራሲ ብፍላይ ከዓ ኣብ ሰብኣዊ መሰላት እንታይ ክግበር ይከኣል ዶክተር ሰላም ሰብኣዊ መሰላት ዘይርድኦ ሰብ የለን ምክንያቱ ሰባት ስለ ዝኾንና ምስ ሙሉእ መሰላትና ኢና ንውለድ ንደቅና መሰላቶም ንህቦም ኢና ወግን ኣነ ንዓኺ ክፀርፈኪ ግን መሰል የብለይን ኣብነት ንዓኺ ክዝንጥለኪ ሕብረተሰብ ሽዑ ሼፕ እንዳገበሮ ይኸይድ ማለት እዩ ሕጂ ብፍጹም ናተይ መሰል ነቲ ናትካ መሰል ንምግፋፍ ክኸውን የብሉ ንሱ መሰል ኣይኮነን በደል እዩ ዓመፅ እዩ ኮይኑ ግን ኣብቲ ሓደ ግዜ ኩላህና እውን መሰል ደይብልና ነገራት ኣሎ ራይት ኩላህና ንኣብነት ኣብዚ ዓዲ ክንመፅእ ከለና ዕቑባ ክንሓትት ከለና ኩላህና ካብዚ መንግስቲ እዚ ካብዚ ስርዓት እዚ ተበዲለ ተገፊዐ ክምለስ ኣይክእልን እየ ናብ ዓደይ ብፍላይ ካብዚ ስርዓት እዚ ሃዲምኩም ዝመፃኩም ሰባት ኩልኩም ሳያ ታሪኽኩም ዝተፈላለየ ኤለመንትስ ክህልዎ ይኽእል እዩ ግን ናብ ዓደይ ክምለሰሉ ዘይክእል ምክንያት ኣሎኒ ኣብዚ ዓዲ ክነብር ወይ ከዓ ካብቲ ዓዲ ክወፅእ ዘገደደኒ ምክንያት ኣሎ ዝብል ክስታይ እዩ ዘለና ሶ ኢንተርናሽናል ሕጊ ከዓኒ ነቶም ከምኡ ዓይነት ሰባት ዕቑባ ናይ ምሃብ ግዴታ ኣሎ ዕቑባ ከዓ መሰልና ይኸውን ማለት እዩ ነቲ ዕቑባ ዝረኸብናሉ ፕሬሚስ ግን ንዕኡ ግን ኣብ ዋጋ ዕዳጋ ከነእትዎ ግን መሰል የብልናን ሕጂ ኣባና ፀገም ኮይኑ ዘሎ ከምቲ ብዙሓት ንሓስቡ መሰልን ዘይመሰልን ኣይኮነን ኣብ ዱፕሊሲቲ ግን ነዊሕ ዓመት ከይድና ከም ሕብረተሰብ ብደገ ገፅካ ካሊእ ብውሽጢ ካሊእ ኢኻ
ولا تمنجستون مزي كله دي قبريو دلايكم يلكم charity حتى أنا إساسا فورك بإذني سامعيون نربز لندن أبز بتسألوا أوان charity هم دلايكم يلكم حتى تانا وش تناقن وش تنا نفعلت إنا كوجل كم أتات عين الزرار بعالو هجي نازل سؤالنا وحيتنا يون خيد نرناتهم عبيتي سؤالهم وحيت أو مخدو نرم نحنا إذا خنز عين الدوبليسيتي كن أب كل يزود سعنا زلوا أب كل نجار يزود سعنا زلوا مالت in fact كاب مثلاً زي مثلاً moralin immoralin إلنا تنزارب يقلل أبتنحنا context زي morality ديو morality icon حجي أبتنا موردا أتها stroke مسيحة من يتجاجي خطب لا يتخيلني خنا وإح من قد بيجيك أبزخ خوون زلوا نجار أبز مسكونة أبزي contextو كانوا عديو جيجاديو كتب له إخا إنا نبلدلنا right حجي أو يكونن زمن ساعات مثل يجسولو ويس مثلهم يحطلو إلى حتى تاي أبزيك إلى لو كستايزلو مخنياتو كندي مثل أبزيك جهاز كندي ناتاتهم مثل كجهاز كله كم تعنتو يزبل كاي خلتا معلتي أي ديكل تمعلتي تأثير إلنا وين ديكل تمعلتي تأثيرو إلنا أبز حلفنا له بوتاسي حدا معلت مسترداكا ولا خلتا معلتون سلمتا أسيركو مني إلكا محتاكا خم جيجا يقود سرالو مسترداكا هجي السوي كونن تحتو خن حتو زلنا ناسي كم حبرة سب زبيلنا إنا زلنا كم يجرنا that's why عنتوين تايلكا اتناتاتهم reaction قدمي مسل ديو مسلا كونن حق ديو حقي كونن قدم مبالنا normal human reaction ديو إلنا إنا خن حتى تدلنا هذا سب بتأميت مويتو كاباي مقبي سريقو تبلع normal human reaction ديو normal human reaction هيكونن morality قديلو ديو إلنا نحتى تمو دحار بدحريقو أدريس تقبرو نقراتيو زومن ساعات زياتهم سبايكم كومن كوام دبهالو كم انسسا كوام تشيطهم تجزيهم تلويطهم 50,000 كفيلهم صدرهم جزيهم ندقهم هجي نازي إنا خم حبرتسب زيو كحسبنا زقبو برأب موداتا حاجة ويكلتا ويسلسة سبات تهاري موميلنا ويكن بالكلنا it's proportionality يحسبن حجي بتعمل gray area يو تعمل حسب له زلو نجاريو صبوا جرنا تزي حسيبنا له خاني نمتعينا ونبلاش ولو نجاريو جن كم زي clear cut كوينو إذا مثلا يكون النبرو نجار يكون sorry قرب convoluted كوينو بس نرداني كم دبل gray area يو مالت نوزح قنع دي يكون عن تي جونس أبوتو دي زلو أب زي بوتو تجونس أبي أثرا تفتيمو أبي أثرا تبجيسو أب سدت يركبنا أتبي أثرا زلو سوق زبوجو سجونس سوق فترة عمت يحيزنا يوم تسينابزي كان زبل كيو دحيرو جنفيلو نتصارو تساينو نهل زغل فتيو زلو مالتي أي بدلات كألو كان حجينا هنا جونس إيدنا يوم بري أنا كم سايكوثيرابيست بصحات من ساعات أبز سرحلو هون تزير رأي بسلاتاتهم وتزير رأي نقود أو قسلتاتي الرأي نيو مخنياتو نابنت تكندو أمزخوني أمزوم دك أي نعي كاباتاتهم سيقرب يوم بأدمى زنشو كن زياتهم أبعدميهم تماهيرهم أبعدميهم تساويتهم أبعدميهم اتياتهم كأني كاب 10 شعات عدميهم جميرو أبكرتا تحليفهم هجي every morning ندحريت كم زترافو ندحريت تقوسيسهم كم زلو يرأيهم يردوهم حدا من إسيا زي هجينا زوم أبز جزا زلو ندق أي مالتيو تيشيرت واي بي اف دي جي دبل كادين كا هاجراوي يوزي كتب له خلها حسب بوتنا عتاتهم تبصحلهم زلخا هجي نوعو كم بدل يرأنا يوم نوعو كم عمل يرأنا يوم السو أدريس كي جبرنا خاني نازي جونس كنبلو أنا نعي acceptable يكونن المي happens جبرنا نجار سلازلو قدام أي نجار هل أي نجار
نبنت environmental activists على أب كل عدنا أب باريس على أب أبانا وناب لندن بزح زيلو مبزحتهم ناي دك هفاتم يوم مبزحتهم middle class upper middle class luxury هم و luxury دلهم كلهم university تمرتهم ولا high school تمرتهم تأون دابرو they walk out مجد عزيهم نعنا ملو معلتي traffic كرتت يبلونا ويسبابرو كأنتي كابيتاليست موفمنت يلوم كيدوم يسبابرو اتحبرتسب ازون ألو من اسياتكم ويومكم كنسمعهم يقبقانا إلو إذا حسب بر ناب كناني آيات of course كأسرو تليوم ምናልባት ታፍል قريتا قريتك دكتور سلام ታፍል ليا اب زي بوتا ስለዘለይ اب ኤርትራን ይርቶ ትኸውን ብጣዕሚ ቅቡል ትወዞ ትኽእል ኢኻ اب زي ቦቱ ስለዝኾነ اب ሓደ ሕግን ስርዓትን ክነብር መንግስቲ ኤርትራ እኳ እዩ ዘሎ ማለት እንድሕር ዞባ ኣማሓደርቲ 9 ዞባታት መፅኦም ኣብ ጌሰን ወይ ኣብ ለንደን ኣኼባ ይገብሩ እንድሕር ኣለዉ እቲ ብኤርትራ ክገብሮ ዘይከኣልኩ ነገር ወል ከምኡ ኢና ንገብር ኣብ ዘይቦትኡ ድዩ ዝኩሉ ዓመታት ዳውን ዲክቴተር ክንብል ቁርን ፀሓይን ዘሕለፍናሉ እሱ እውን ኣብ ዘይቦትኡ እዩ ነይሩ ማለት ድዩ ኣብ ቦትኡ እዩ ነይሩ ድሓር እቲ short of እቲ violence ዓመፅ ጎነፅ ንብሎ ዘለና short of that ዝኾነ ነገር ኩሉ ኮጌሮም እዮም ነብሶም ወፂዖም ሃገሮም ገዲፎም ተሰዲዶም 2-3 ዓዲ ብእግሮም ኣቋሪፆም ኣብ ዝመፅሉ ቦታ ኣብኡ እውን ይመፅዎም እቲ ግፍዒ ስለዚ ሲ ከምዚ እቲ ኒዋንስ ክንሪኦ ክንክእል ኣለና ብኩሉ ኣንግል ክንሪኦ እምበር ነቲ ንዓና ኮንቪኒየንት ዝኾነልና ነገር ካብኡ መዚዝካ ብኡ ክትካታዕ ነው ኣይኮነን እቲ ልክዕ ስእሊ እውን ኣይህበካን እዩ ኦኬ يغنيلي دكتور سلام كيداني انا زنبراني نزيا معلتي زنبراني حتوتات ودي له اب كالغن زفحر استي اب تروما اب مسل كنستيو بحفشا مسل كنستيو مسل حزبي بحفشا بفلايك اب هيومن رايتس اند دك انستيو ساتفالو اكتيفيست دك انستيو اب ايرترا بزح اب صلاو بوتاتا تايتريني خا ابز وانز كن بزح نرئ لنا بتعمي ابريشيت يزغبرو ازي كعبي انتي كغبرا خلاخ اون زحلفون اب زبلا ارستي منالبات اب صفح زبلا ارستي كنراخبينا نحجي كن يغني لي ودي الله دكتور سلام يعني لي اماني ثانك يو دسنت ساتفي هو بعينت مدرك كلنا اوكي ثانك يو